ገጻይን መላእ አካላተይን በትምህርተ መስቀል ሰለስተ ጊዜ እማዕትብ አለኹ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሎሚ ዕለት 19 ጥቅምቲ በዚ ዕለት እዚ ጎይታናን አምላኽናን መድኃኒናን ኢየሱስ ክርስቶስ ክብሪ ምስጋና ይኹን አሜን። በዚ ወንጌል ቅዱስ ማርቆስ ምዕራፍ 8 ካብ ፍቅሪ 34 ክሳብ 38 ዘሎ ቃል እግዚአብሔር አምላኽ ምስና ንብብ ከምዚ ስዕብ ምንባል ሰማያዊ እግዚአብሔር ንዓይናኹም ያስተምረና። ጎይታናን አምላኽናን መድኃኒናን ኢየሱስ ክርስቶስ ንግልጋል ዘስዕቦ መስዋዕትነት ከመይ ምዃኑ ንመሃር ኣብ ወንጌል ቅዱስ ዮሐንስ ምዕራፍ 8 አዕንተ እግዚአብሔር አቦታት ካህናት ላእካነ ምስጢር ሓዋት ዲያቆናት አቦታት አዴታት እግዚአብሔር አምላኽ ዘፍቅረኩም ፍቁራን ህፃናት ብናይ ጎይታናን አምላኽናን መድኃኒናን ኢየሱስ ክርስቶስ ፍጹም ሰላም ኣብ ዘለናዮ ሰላም እግዚአብሔር ምስ ኩልና ህዝበ ክርስቲያን ይኹን አሜን። በዓር ሎሚ ዕለት 19 ጥቅምቲ እግዚአብሔር አምላኽ ብወንጌል ቅዱስ ማርቆስ ምዕራፍ 8 ከስተምህረና እዩ። እቲ ዘስተምህር እግዚአብሔር እዩ። ዝምዕድ ዝገልጽ ገላፂ ምስጢር መንፈስ ቅዱስ እዩ። ንኹላትና ዘስተውዕል ልቦና ይኽፈተልና። ናይ ኣዴና ቅድስት ድንግል ማርያም ወላዲተ ኣምላክ በረኸታ ረድኤታን ናይ ኩሎም ቅዱሳን መላእክቲ ቅዱሳን ነቢያት ጻድቃን ሰማዕታት ኣማላድነትን ይሓልወና። ናይ ኣዴና ቅድስት አርሴማ በረኸታ ረድኤታ ምስ ኩላትና ህዝበ ክርስቲያን ይኹን አሜን። ወንጌል ቅዱስ ማርቆስ ምዕራፍ 8 ዘሎ ቃል እግዚአብሔር አምላኽ ብሰፊሕ ከነቕርበልኩም ኢና። ጎይታናን አምላኽናን መድኃኒናን ኢየሱስ ክርስቶስ ብሸውዓተ እንጌራ 4000 ሰብ ከም ዘጽገበ ንምሃር። በቲ ቀነቲ ከም ብሓድሽ ብዙሕ ህዝቢ ምስተኣከበ ዝብላዕ ኣይነበሮምን እሞ ጎይታና ኢየሱስ ክርስቶስ ከዓ ነቶም ደቀ መዛሙርቱ ፀዊዑ ከምዚ ይበሎም፣ እዞም ህዝቢ እዚኣቶም ምሳይ ካብ ዝቕንዩ 3 መዓልቲ ኮይኑ እዩ፣ ዝብላዕ ከዓ የብሎምን እሞ የደንጉፅኒ ኣለዉ በለ። ገለ ካብኣቶም ካብ ርሑቕ ዝመፁ እዮም እሞ ጾሞም ንናብ እንሆ ቤቶም እንተኣሳነበትክዎም ኣብ መገዲ ክስነፍ እዮም በለ። ደቂ መዛሙርቱ ከዓ ነዚ ምስ ሰምዑ ነዚ ኩሉ ህዝቢ እዚ ኣብ ዝበረኻ እንጌራ ከጽግብ ዝኽእል መን እዩ ኢሎም መለስሉ። ጎይታናን አምላኽናን መድኃኒናን ኢየሱስ ክርስቶስ ድማ ክንደይ ዝኣክል እንጌራ ኣለኩም ኢሉ ሓተቶም። ንሳቶም ከዓ 7 እንጌራ በልዎ። ነቶም ህዝቢ ኣብ ምድሪ ከቕመጡ ድማ ኣዘዞም። ነተን 7 እንጌራ ወሲዱ ከዓ ባሪኹ ቆሪሱ ደቀ መዛሙርቱ ከቕርብሎም ሃቦም። ንሳቶም ከዓ ነቶም ህዝቢ ኣቕረብሎም። ቁርብ ዓሳ እውን ነበሮም፣ ንዑ ድማ ባሪኹ ከቕርብሎም ኣዘዘ። በሊዖም ፀገቡ። ዝተረፈ ቁርስራስ ከዓ 7 መሶብ መሊኦም ኣልዓሉ። እቶም ዝበልዑ ከዓ 4000 ዝኾኑ ነበሩ። ሽዑ ድማ ክኸዱ ኣሰናበቶም። ድሕሪ እዚ ምስ ደቀ መዛሙርቱ ናብ ጃልባ ደይቡ ናብ ሃገር ድልማኑታ ከደ። ፈሪሳውያንን ተኣምር ክግበረሎም ከዓ ከም ዝሓተቱ ንምሃር። ፈሪሳውያን ድማ ናብ ጎይታናን አምላኽናን መድኃኒናን ኢየሱስ ክርስቶስ መጺኦም ክፍትንዎ ኢሎም ካብ ሰማይ ትእምርቲ ኣርኤና እናበሉ ክከራኸርዎ ጀመሩ። ጎይታናን አምላኽናን መድኃኒናን ኢየሱስ ክርስቶስ ድማ ብመንፈሱ እናሕዘንዘነ እዚ ወለዶ እዚ ንምንታይ እዩ ትምህርቲ ዝደሊ ዘሎ በሎም። ነዚ ወለዶ እዚ ትምህርቲ ከምዘይወሃቦ ብሓቂ ብለኩም ኣለኹ ከዓ በለ። ሓዲግዎም ድማ ከም ብሓድሽ ናብ ጃልባ ደየበ፣ ናብ ማዕዶ እውን ተሳገረ። ማይ ቢሆቕ ፈሪሳውያንን ፈሪሳውያንን ደቀ መዛሙርቱ ከዓ ምምላእ እንጌራ ረስዑ። ምስኣቶም ድማ ኣብ ጃልባ ብዘይካ ሓንቲ እንጌራ ካልእ እንጌራ ኣይነበሮምን ይብል። ጎይታናን አምላኽናን መድኃኒናን ኢየሱስ ክርስቶስ ድማ ተጠንቀቑ፣ ካብ ማይ ቢሆቕ ፈሪሳውያን ሄሮደሳውያንን ተሓለዉ ኢሉ ኣዘዞም። ንሳቶም ከዓ ንሓድሕዶም እንጌራ ስለዘይተመላኣና ድዩ ከምዚ ዝብለና ዘሎ ተባሃሉ። ጎይታና ኢየሱስ ክርስቶስ ድማ ነዚ ፈሊጡ ከምዚ በሎም፣ ስለምንታይ እንጌራ ብዘይ ምምላእኩም ንሓድሕድኩም ትካትዑ? ገና ዶ ኣይተረዳእኩምን እዩ ወይ ኣይተስተውዕልን ኢኹም? ልብኹም ከተደፊኑ ድዩ?
أعينتي كلواهم سي أي تريين دو أعزان كلواهم ك أي تسمعن دو أي تذكرن دو هم بلم تحمشتن جرا نحمشت شح سب مس قرص كوخه قرص راس زملاء كندي مسب كفر دي زال علكو بلم كندي كفر على علكم بلم ساتم كا 10 وكلت بلوا تي شوعات تنجرا نربعة شح مس قرص كوخه قرص راس زملاء كندي قرچات مسب العالكم بلم ساتم دما شوعات بلوا نسلما سلمنتاي دا زي تستوعلو بلم بدحرزي عبيت سايدا نحاد عور كان زحوة نمهار نابيت سايدا مسمتو كا حاد عور نابو أمسيهم كدهسسا لمنوا نتعور كا ناتي عور دما بإيدو حيزو كابتا عبدين أوت أي مرحو أبعينتو توفيلو كا إيدو أنبر اللمو انتاي ترئي الله خايلو حاتتو قح إلو دما سبات كم أعوام كم ملالسو رئي الله بله كويتنا يذكر استاذ دما دقيمو إيدو أب أعينتو أنبر اللمو أتبقو رعاية نخلو انباريو رعاية بل كويتنا يذكر استاذ كا ناب عدي أي تقطو أب كتما كان حادكوا أي تنقر إلو نابيتو سددا بدحرزي جيتنا إيس كريستوس أب كساريا ندك مزامرتو كان زحاتتهم مالت جيتنا إيس كريستوس ندك مزامرتو ناب عدتات كساريا ناي فيليبوس كده أما قد دما نتم دك مزامرتو سب من يولني إلو حاتتهم نساتهم دما قاليام يوحنس متنق قالوا دما إلياس قالوا تون حدا كاب نبيات إيو زولنغا قالوا بلوا እምነት ሐዋርያ ቅዱስ ጴጥሮስን ምስክርነትን ድማ ኣብዚ ተገልጸ ነሆ ንሱ ድማ ንስኻትኩም ከመን ትብሉኒ በሎም ጌታና ኢየሱስ ክርስቶስ ማለት እዩ ባዕልኻትኩም ንስኻትኩም ከመን ትብሉኒ በሎም ቅዱስ ጴጥሮስ ከዓ ንስኻ ክርስቶስ ወዲ ሕያው ኣምላኽ ኢኻ ኢሉ መለሰሉ ሽዑ ብዛዕባ ንሓደ እኳ ከይትነግሩ ኣጽኒዑ ኣዘዞም ከይነግሩ ድሕሪ ጌታና ኢየሱስ ክርስቶስ بزعبا سقاين موتن كان تزاربه كان دما بلم ولد قال ميا كريستوس ببوزح كساقه شماغلتا تزبن ليقانه كهناتن ممران حقن كنعاقن كقتلن حسالتي معالتون كتنس كان زلوا كمهرم جمره نزي ነገር ድማ አግሂዱ ተዛረበም ሽዑብ ጴጥሮስ አግልል አቢሉ ከቃወሞ ጀመረ نابدك كما زامرت قلت إلو ناتمت كأن بيطرس حتى الشيطان نايسب انبر ني أملاق أي تحسبن يقامو كيب كاباي رحا إلو قصته نيس كرسوس مقلقال ذا صعبة مسوعة النت بدحري زي عستمهارم نتمزبي مسدك كما زامرتي طويعو كمزي بلم اتي كقلقلني زدلي قزع رسوي منن شاكينو مسكال موتو تايروعا مالت نمزبك مكانا تقبلو يسعبني أتني هواتو كالحنا زدلي نمكرا يوفيا أتني هواتو منتاين من انتو انجيل نمكرا زوفيا قنا كالحنا ايو بلم مالت نسبك كل عالم ربحس سب كل عالم ربحيو من كل عالم قذيو نفسه انت عطفه انت يطعمه سبك بجا نفسه انت زي ما هذا بله ስለዚህ እቲ ኣብዚ ዘማውን ሓጥን ዝኾነ ወለዶ እዚ በአይን በቃለይን ዝሓፈረ ወልደ እጓለ እመሕያው ክርስቶስ ድማ ብግርማ አቡ ምስ ቅዱሳን መላእኽቲ ምስ መፀ ብኡ ክሓፈር እዩ ኣይክኸብርኒ በለ ማቴዎስ 10:33 ወንጌል ቅዱስ ሉቃስ 12:9 ኣነ ንስኻትኩምን ኣብ ቅድሚ እግዚአብሔር እሙናትን ቅዱሳትን ክንከውን ከምዝግባአና ዘስተምህር ቅዱስ ቃለ እግዚአብሔር አምላክ ክፋል መጽሐፍ ቅዱስ እዩ ስለዚ ኩሉ ግዜ ፍቃድ እግዚአብሔር አምላክ ኮይኑ እግዚአብሔር አምላክ ዘስተምህር እግዚአብሔር አምላክ ዘኽድር ሰማያዊ አገልግሎት ክህልወና ከምዝግባኦ ዝነገር ቅዱስ ወንጌል እዩ ኣነ ንስኻትኩም ኩሉ ሻብ እሙናት ክንከውን ይግባአና እዩ እግዚአብሔር አምላክ ቅዱስን برخون نصحن أملاك كم زقانة
نعين حقاتكم عندما كنصدق كنبارك كنفوس መንግስተ ሰማያት كل ነገር አዳሊልና ከምዘሎ ቅዱስ ፈቃዱን መምላ كل ጊዜ አቤቱ ወርከር ሰማያት እግዚአብሔር አምላክ ቅዱስ ፈቃዱ ይሁን ለማዓደና ዝማሃርና ዝጋሰጠናን እግዚአብሔር አምላክና ክብር ምስጋና ይጽሐዮ ሰማዕና ቃለ ወንጌል ኃጢአትና መደምሰሲ ለመንግስተ ሰማያት መውረስ ይግበረልና አሜን ነአምን በቃለ ወንጌል ከቅዱስ ካብዚ ቀጥልና ዓመታዊ በዓልን ወርሓዊ በዓላትን ናይ ዕለት 29 ጥቅምቲ ከናቅርበልኩምና እግዚአብሔር አምላክና ክብር ምስጋና ይጽሐዮ አሜን ሎሚ ዕለት 29 ጥቅምቲ ዓመታዊ በዓለ ዝኽሪ ሰማዕትነቶም ንቅዱሳን አቦታትና ዓመታዊ በዓለ ዝኽሪ ሰማዕትነቶም ንቅዱሳን አቦና ቅዱስ ዲሜጥሮስ ዘሃገረ ተሰሎንቄ እዩ አቦና ቅዱስ ዲሜጥሮስ ካብ ህፃንነቶም አትሒዞም ኩሉ ሕጊ ቅድስቲ ቤተክርስቲያን ዝተምሃሩ ቅዱስ አቦኦም አቦና ቅዱስ ዲሜጥሮስ ኣብ ኩሉ ስፍራ ሃገረ ተሰሎንቄ እንዳኸዱ ድማ አምላክነት ጎይታናን አምላክናን መድሓይናን ኢየሱስ ክርስቶስን አማላድነት አዴና ቅድስት ድንግል ማርያምን ይሰብኩ ነበሩ ብዙሓት አሕዛብ ድማ ብስብከቶም ናብ ህይወት ኦርቶዶክስ ተዋህዶ ሃይማኖት መሊሶም በስመ አጋዕዝተ ዓለም ሥላሴ ተጠሚቖም ደቂ ቅዱስ ኦርቶዶክስ ተዋህዶ ሃይማኖት ክኾኑ ዘብቅዕዎም ቅዱስ አቦኦም አቦና ቅዱስ ዲሜጥሮስ ኣብ ኩሉ ስፍራ እንዳከዱ ሱባኤ ይኣቱ ስለዝነበሩ ብጾምን ብጸሎትን ብስግዳንን ብምጽዋትን ቅዱሳን መጻሕፍቲ እንዳንበቡ ነቶም ዝጽልይሎም ዝነበሩ ህዝቢ ድማ ኩሉ ዘለይዎ ነገር ይሰልጦም ነበረ አቦና ቅዱስ ዲሜጥሮስ ነሆ ብዘበኖም ዝነበረ ንጉስ ድማ ንጉስ መክስሚያኖስ ይበሃል ነሆ ንጉስ መክስሚያኖስ ድማ ኣብ አምላክ እምነት ዝበሃል ስለዘይነበሮን ኣብ ጣዖትዩ ዘምልኽ ነይሩ አቦና ቅዱስ ዲሜጥሮስ ድማ በስመ አጋዕዝተ ዓለም ሥላሴ እመን እንዳበሉ የስተምርዎ ነበሩ ከይዓስረኒ ከይቀትለኒ ኢሎምን ፍጹም ፍርሃት ኣይነበሮምን መንፈስ ቅዱስ ምስኦም ይዓይ ስለዝነበረ ኣብ ኩሉ ዝገብሮ ዝነበሩ ክርስቲያናዊ አገልግሎት ቅዱሳን መላእክቲ የሰንይዎም ነበሩ አቦና ቅዱስ ዲሜጥሮስ ናብ ነገስታትን ናብ ኣብያተ ጽሕፈት ናይ ዓበይቲ ነገስታት ኣመሓደርትን ክኸዱ ከለዉ ኩሉ ግዜ መዝሙር ዳዊት 23 ይደግሙ ነበሩ እግዚአብሔር ጓሳየዩ ዝጎድለኒ የብለይን ኣብ ልዕ መሻኻ ይውዕለኒ ናብ ዝዓርፈሉ ማይ ይመርሓኒ ንሱ ብመገዲ ጽድቂ ይመርሓኒ ንነፍሰይ ይህድኣ ግብ ዝበለ ሩባ ድነመት እኳ እንተኸድኩ እግዚአብሔር ምሳይኻ እሞ ክፉእ ኣይፈርህን እንዳበሉ ብነገስታት ክወርዶም ዝኽእል መከራን ክወርዶም ዝኽእል ሽግርን መግፋዕትን እስር ቤትን ከኣስረኒ ከይበሉ ኩሉ ግዜ ንነገስታት ከም በዓል ንጉስ መክስሚያኖስ ከይዶም ብግቡእ እምነተ ክርስትና ተዋህዶ ክቕበሉ የስተምርዎም ነበሩ ብሓቂ ንጉስ መክስሚያኖስ ግና ካብ እምነት ክርስቲያን ንግስነት ዓለም ይሕሸኒ ስለዝበለ እዚ ዝበለሉ ምክንያት ከዓ ጣዕሚ ናይዚ ዓለም ውሒጥዎ ስለዝነበረ ይብል ስንክሳር 29 ጥቅምቲ በዚ ምክንያት ድማ ንአቦና ቅዱስ ዲሜጥሮስ ብወታደራቱ ገይሩ አውረሮም አቀጥቀጦም አእሰሮም በዚ ምክንያት ድማ አቦና ቅዱስ ዲሜጥሮስ ሎሚ ዕለት 29 ጥቅምቲ ሰማዕትነት ስለታ ቅድስቲን ንጽዕነትን ኦርቶዶክስ ተዋህዶ ሃይማኖት ምስክርነት ክብሉ ሰማዕትነት ዝኸፈልሉ ዕለት እዩ ማለት እዩ ግን ነዚ ኩሉ ነገር ቃል አምላክ ክምስክሩ ቃል ወንጌል ክምስክሩ ብትልዓት ስለ ቅድስቲ ተዋህዶ ሃይማኖት ክምስክሩ ዘብቅዖም ድማ ጾምን ጸሎትን ስግደትን ተደጋጋሚ ድማ ሱባኤ ይኣቱ ነበሩ ኢልዎም ኩሉ ግዜ ድማ ቅድሚ ስብከት ምጅማሮምን ናብ ቤት ጽሕፈት ናይ ነገስታት ከይዶም ቃል አምላክ ክምስክሩ እንተደኣ ኮይኖም እዛ መዝሙር ዳዊት 23 እግዚአብሔር ጓሳየዩ ዝጎድለኒ የብለይን ትብል እንዳደገሙ ይኣትዎም ነበሩ ይብል ጸሎቶም ረድኤቶም ናይ አቦና ቅዱስ ዲሜጥሮስ ዘሃገረ ተሰሎንቄ ምስኩላትና ህዝበ ክርስቲያን ይኹን አሜን ካልኣይ
ዓመታዊ በዓለ ሰማዕትነቱ ንኣቦና ቅዱስ ሰቅጥር ገባርየ ተኣምር ዝሃገረ ግብፂ እዩ። ኣቦና ቅዱስ ሰቅጥር ጸሎቶምን ንጸጋ በረኸቶምን ኣብዚ ዘለናዮ ይርዳእናን ይሓልወናን ኣሜን። ወርሓዊ በዓላት ሎሚ ዕለት 29 ጥቅምቲ ወርሓዊ በዓለ ዝኽሪ ሰማዕትነታ ንኣዴና ቅድስቲ ኣርሴማ እዩ። ቅድስቲ ኣርሴማ ክልተ ግዜ ኣብ ወርሒ ትበዓል ዕለት 29ን ዕለት 6ን። ዕለት 6 ቤተ ክርስቲያና ዝተሃንጸሉ ቅዳሴ ቤተ ክርስቲያና ቅዳሴ ቤታ ክበሃል ከሎ ዕለት 29 ድማ ሰማዕትነት ዝኸፈለትሉ ብ29 መስከረም ኣብ ሃገር ኣርሜንያ ሰማዕትነት ዝኸፈተሉ ዕለት ማለት እዩ። ጸሎታን በረኸታን ናይ ቅድስቲ ኣርሴማ ምስ ኩልና ህዝበ ክርስቲያን ይኹን ኣሜን። ካልኣይ ወርሓዊ በዓለ ዝኽሪ ሰማይን ምድርን ዝተፈጥረሉ ዕለት እዩ። እዛ ንነብረላ ዘለና ሰማይን ምድርን ብዕለት 29 መጋቢት መዓልቲ ሰንበት ዘበነ ዮሃንስ እያ ተፈጢራ ኣሜን። በዓለ ዝግሄር መዓልቲ ማለት እዩ። በዓለ ዝግሄር መዓልቲ። ሳልሳይ ወርሓዊ በዓለ ዝኽሪ ቅዱሳን መላእክቲ ዝተፈጥሩሉ ዕለት እዩ። ቅዱሳን መላእክቲ ዕለት 29 መጋቢት መዓልቲ ሰንበት እዮም ተፈጢሮም ተቀዳመይቲ መዓልቲ እዮም ተፈጢሮም ማለት እዩ። ጸሎቶምን ኣማላድነቶም ናይ ቅዱሳን መላእክቲ ምስ ኩልና ህዝበ ክርስቲያን ይኹን። ቅዱሳን መላእክቲ እውን በዓለ እግዚአብሔር መዓልቲ እዮም ተፈጢሮም ኣሜን። ሳልሳይ ራብዓይ ወርሓዊ በዓለ ዝኽሪ ጽንሰቱ ንጎይታናን ኣምላኽናን መድሓይናን ኢየሱስ ክርስቶስ እዩ። ጎይታናን ኣምላኽናን መድሓይናን ኢየሱስ ክርስቶስ ብብስራታዊ ሊቀ መላእክቲ ቅዱስ ገብርኤል መልአክ ብስራት ብዕለት 29 መጋቢት መዓልቲ ሰንበት ዘበነ ዮሃንስ ካብ ኣዴና ቅድስቲ ድንግል ማርያም ወላዲተ ኣምላክ ካብ ስጋ ስጋ ካብ ነፍሳ ነፍሲ ተዋሂዱ ዝተጸንሰሉ ዕለት እዩ። ጎይታና ኢየሱስ ክርስቶስ እውን ክብሪ ምስጋና ይጽሓዮ በዓለ ዝግሄር መዓልቲ እዩ ተጸኒሱ ኣሜን። ሓሙሻይ ወርሓዊ በዓለ ዝኽሪ ጎይታናን ኣምላኽናን መድሓይናን ኢየሱስ ክርስቶስ ድሕሪ 9 ወርሕን 5 መዓልትን ብዕለት 29 ታሕሳስ መዓልቲ ሶሉስ ዘበነ ማቴዎስ ካብ ኣዴና ቅድስቲ ድንግል ማርያም ወላዲተ ኣምላክ ካብ ስጋ ስጋ ካብ ነፍሳ ነፍሲ ተዋሂዱ ኣብ ቤተልሔም መብልዕ ማል ዝተወልደሉ ዕለት እዩ። ሰላም ኣምላኽ ኣይፈለየና። ልደቱን 29 ታሕሳስ እዩ። በዓለ ዝግሄር መዓልቲ ጎይታና ኢየሱስ ክርስቶስ በዓለ ዝግሄር መዓልቲ ተወሊዱ 29። ሻድሻይ ወርሓዊ በዓለ ዝኽሪ ጥንቲ ትንሣኤ ናይ ጥንቲ እታ ናይ መጀመርያ ትንሣኤ ናይ መጀመርያ ዝነበረ ትንሣኤ ናይ ጎይታናን ኣምላኽናን መድሓይናን ኢየሱስ ክርስቶስ ካብ ምዉታን መግነዝ ፍትሑለይ መቃብር ክፈትለይ ከይበለ ዝተንሣኣሉ ዕለት እዩ። ጎይታናን ኣምላኽናን መድሓይናን ኢየሱስ ክርስቶስ ብዕለት 29 መጋቢት መዓልቲ ሰንበት ዘበነ ማርቆስ እዩ። መግነዝ ፍትሑለይ መቃብር ክፈትለይ ከይበለ ብገዛእ ስልጣን ሓይሉን ካብ ሞት ዝተንሥአ። ስለዚ በዓለ ትንሣኤ እውን 29 በዓለ ዝግሄር መዓልቲ እዩ። ስለ ዝገበረልናን ስለ ዝርዳእናን ንልዑል እግዚአብሔር ኣምላኽና ክብሪ ምስጋና ይጽሓዮ ኣሜን።